ኣንቲ ለምለም፣ ነዚ ሰብኣይ ደኣ ምንች ቤሎም ካብቲ ስርሑ መጺኦም ኣባሪሮሞ ድዮም? እንታይ ትብላ ኣለኻ ዓምና? ንግሆ ምድሪ መጺኡ ኣብዛ ሰድያ ተሰጢሑ ምስ ወዓለ። እዋይ ለለ ከተጋንን። እዋይ ለለ። ኣይ መስፍንሲ ክዳን ተቐይሩስ ተሰጢሑ ውዒሉ ትብልያ? ዋላ ክእዘዞ ምስ ከድኩ እንታይ ክሰምዓካ ተበልክዎስ ሓንቲ ስኒ ኢልኒ። እዋይ! ሓንቲ ስኒ? ስምዒ፣ ንሱ ስኑ፣ ኣነ ኸዓ ጨጉረይ ቀቢጽና ክንቀብጸ ድዩ ዘለና? ደጋጊመ ምስ ሓተትክዎ ኣብ ሓሳብ ስለ ዝነበረ ብነድሪ ሻሂ፣ ሻሂ፣ ሻሂ ኣምጽለይ ኢሉኒ። ኣንቲ ወረታ ብኬሪ ከይሰብራ ንርብዒ ሰዓት ዝኣክል ሓጨል ሓጨል እንዳበለ ኺሱ ከምዚ በዛ ኣፍ ደገ ስራሕና ደወላ እናሃረመት ትሓልፍ ዘላ ብሽክለታ እዩ ጥዒምዋ ዘሎ። እሞ ብጎማ ኩባያ ወይ ድማ ብኒገላ ሃቦ። እሂ። ከይሰብረልና። ብዘይ ንሱ እኳ ምንቹቤ መጺኦም ነቒዑ ዶ ጨዳድ ኮይኑ ዶ ተሸሪፉ ዶ እናበሉናሲ፣ ሕጂ ኸዓ በዚ ክንቅጻዕ። ኣታ ስምዓኒ፣ ሓንቲ ስኒ ዝብለክን ደኣ እቲ ጓህማም ኣፉ ከሰክፎ ዶ ጀሚሩ እዩ? ኣታ ዓምና፣ ኣያ መስፍን ቆጺሩ ይኮን ኮይኑ እምበር፣ እ? ከምዚ ናተይ ርኢኻ፣ ከምዚ ናተይ ኣርባዕተ ሪገል እኳ እዩ ዘሎ። ኣታ ሓቅኻ፣ ወረ ነጊርና ክንሰትሮ፣ ሓንቲ ሸራፍ ጥራይ መሲልዎ ኣፉ ተጋህጢጹ፣ ሃ ኢሉ ከይስሕቕ። ያ ዓሞ፣ ሰራሓ መስፍን ሎሚ ገለ ኮይኑ ኣሎ። ወላሂ እብለካ ኣለኹ። ኬድካ ዳህዩ ፍለጥ። ዳህዩ ግበር። ኣይዋ። እዋ። ኣነ ናይ ስነ ኣእምሮ ኣማኻሪ እዩ ድየ? ኣነ እኮ ዋና ቤት ቁርሲ እምበር ሸሪክ ናይ መስፍን ኣይኮንኩን። ተደልዩ ነታ ሰበይቱ ከይዱ ምኒን ይበላ። እንታይ ደኣ ኮይንካ ትዓምና? ከምኡ ኣይትበል። ከምቲ ንሱ ብሽግርካ ዝሳተፍ፣ ንስኻ ከኣ ኣብ ጸገሙ ክትዋሳእ ኣለካ። ጽባሕ ንግሆ እኮ ክጠቕመካ እዩ። ኪድ ደኣ ኪድ፣ ኪድ ጽንሕ። ኣይ፣ በለ ከይደ ደሓን። ወይለ፣ ወይለ፣ ኣሳሚት ከ ደኣ የላን ድያ? ምስ ሚካል ኣብዚ ባኞ ይሕምብሳ ኣለዋ። እባ ይሕጸባ ኣለዋ ክብል። ኖ፣ ኖ፣ ይሕምብሳ ኣለዋ ሕሸካ። እሱ እንዲኻ ትኽእሎ። ኣንታ መስፍን፣ እንታይ ደኣ ከምዚ ኣብ ልዕሌኻ ኣብ መንደቕ ዘለዉ ሰኣል ደኣ ደሪቕካ ደሓን ዲኻ? ደፈና እስኪ በጃኻ። ዘለኹዎ ናብራ ኣይኮነን። ባይ፣ ደፈና በጃኻ ኢለካ። ዋይ፣ ኣሽሓት እናገሓጥካ ትናበር ሰብሲ፣ መን ኣሎ በል ከምዚ ናትካ ጥዑም ናብራ ዘሕልፍ? ንዓና እኮ ሳጓ ኣውጺኻልና ትኸውን ኢኻ። ንዓይ እንዳ ሓሙሽተ፣ ንኻልእ እንዳ ሰለስተ፣ ንኻልእ እንዳ ክልተ። ኣብ በይንኻ እኮ ከምኡ ኢልካ ትጽውዓና ትኸውን ኢኻ። ሓቅኻ ደኣ ተራኢካ። ኣነ ግን ኣብ መዋጥር ተሸሚመ ከም ዘለኹ ኣይተሰቆረካን ዘሎ። እንታይ ድዩ ኣጋጢምካ? ኣንታ እቲ መእሰሪ ተሳእኖ ከም ፍቱሕ ከልቢ ፈቐድኡ ኮለል ክብል ዝውዕል ወደይ፣ ንህልካ ኣብ ዓዘቕቲ እቲኒ። ዋይ፣ ኣታ ክንደይ ሸንኮለል ትብል ኢኻ፣ ኣሕጺርካ ዘይትነግረና። ምልእቲ ኣስመራ ኮለል ጫምኡ ዝረቐቐ ደኣ ባዕልኻ ዶ የለኻ? መን ኣነ? እወ፣ ከም ዕሙድ ከልቢ ክትነኽሰና ትውዕል ዘለኻ። ሓንጣል፣ ኣነስ ከም ዕቡድ ከልቢ እናኸሰ? ስማዕ እስኪ፣ ሰለፍና ተዘይመናጨትካ እስኪ ጁባና መናጭትካ እንዲኻ ወዲእካዮ ዘለኻ። ሓቅኻ ወዲ ኣርኪብካ። እስከ ሕራይ ቀጽለለይ፣ እንታይ ኣጋጢምካ? ኣንታ ንህልካ እቲ መሕጎል በረኸት ወደይ፣ ምስ መዛንኡ ኮይኖም ብጉርቦ ክበኣሱ ክብሉ ስኒ ሰብ ሰይሩ ኣብ ዘይመዓተይ ሸሚምኒ። ወይ ጣጣ። እሞ ሕጂ ቤሎ ተወድኻ? ኣበይ ክህሉ ደኣ ቤት ማሕቡስ። ሕጂስ ምስቲ ኣቦኡ ነቲ ስኑ ዝተሰብረ ቆልዓ። እወ። ነቲ ወደይ ከይከሰሞ እቲ ጉዳይ ናብ ቤት ፍርዲ ከይሰገረ ከሎ ብገንዘብ ክኽሕሶሲ ብቴሌፎን ተረዳዲእና። ዋይ ሓወይ፣ ኣንታ ሓቅኻ እንዲኻ ደኣ ክሳብ እዞም ቆልዑ ዘስተብህሉልካ ሓንቲ ስኒ ኢና ከተፍትፈካ ዝወዓለ። እዚ ደኣ ሓንቲ ስኒ ጥራይ ኣይኮነንሲ ግርጻን ጥራይ ከማን የትርፍ። ንዓና ይበል ኣብታ ሰፈርና ኣብ ኣብሕት ኢልና ንዕልል። ንዓና ይበል ሓንጎልና ተሓደስና ንዓና ይበል ሰለ። እስከ ረኣዮ ገዛ እስከ ንቆልዑ። ተቐበሎ ሕሳብ። ዘሐጉስ ብስራት። ሃገራዊ ኮርፖሬሽን መድሕን ኤርትራ እንቋዕ ናብ መበል 30 ዓመት መዓልቲ ናጽነትና ኣብቅዓና እናበለ፣ ካብ ዕለት 3 ግንቦት 2021 ዝጅምር ናይ ብሽክለታ መድሕን ኣተኣታትዩ ከም ዘሎ ብሓጎስ የበስር። እዚ ዓይነት መድሕን ዓመታዊ ዝእቶ ወለንታዊ ውዕል ኮይኑ፣ ሰብ ብሽክለታ ኣብ ካልእ ሰብን ንብረትን ብዘውርድዎ ሓደጋ ንዝስዕብ ተሓታትነት ሽፋን ዝህብ እዩ። ንኽፍሊት ዝምልከት፣ እዚ ውዕል መድሕን ንዓመት ካብ 60 ናቕፋ ዝጅምር ርትዓዊ ዋጋ ዘጠቓለለ እዩ። በዚ ኣጋጣሚ፣ ሃገራዊ ኮርፖሬሽን መድሕን ኤርትራ ንኹሎም ሰብ ብሽክለታ ተጠቐምቲ እዚ ውዕል መድሕን ክኾኑ ብኣኽብሮት ይዕድም። ንዝያዳ ሓበሬታ፣ ኣብ ማእከላይ ቤት ጽሕፈትና ብኣካል ብምምጻእ ወይ ብቁጽሪ ስልኪ 12 30 00 ወይ 12 02 84 ብምድዋል ተወከሱና። ሃገራዊ ኮርፖሬሽን መድሕን ኤርትራ። ኣትለለ፣ ኣዙ እምበር ዶንግያ፣ ከይመጸት እንከላ ዓምና ቀዲምዋ ተተመሊሱ እሞ። ደዊልክላ ዲኺ? ደጋጊመ ኸኣ እምበር፣ ሰብ ዝርከብ ኣለኒ፣ ቀሪበ እየ፣ ኣብ መንገዲ መጽእ ኣለኹ ኢላሃኒ። ሰራሓ ያ ጀማዓት ልኬር፣ ዓምና ምስ ተመለሰ፣ ንኣብ ዛሚት ኣብዚ እንተዘይርእይዋ። ወይለይ፣ ኣብቲ ባኛው ክትሕምብስ ጥሒላ መስለኒ። ክብል እዩ። ወይ ዑስማን፣ እቲ ባኞ ባጽዕ ድዩ መሲልካ? ኣሕ፣ ባጽዕ እንዳበልኩም እስኪ ተዘኻኽሩኒ። ኣብዚ ዓይኒ እያ ትረኣየኒ ዘላ። ዋ፣ ማኩ፣ ሕጂ ሕጂ መጺናስ ድሮ ናፊቂ? ኣየ ወለማል እሞ። እዋይ ንዓይ እሞ ዝረኣየኒ ዘሎ። ኣብቲ ድንድስ ባሕሪ ሰጣሕ ኢልካ ክትሕምብስ ከለኻ፣ እዋይ፣ ሕጂ ኮይኑ ከማን እዩ ተራእዩ። ክሕምብስ ክለቕለቕ ክትብል ዲኻ? ሰራሕ እብለካ ኣለኹ ንዓኻ። ኣቑሎት ንኣሽቱ እዮም ደፋፊኦም እትዮምኻ። ጨብረቕ፣ ጨብረቕ፣ ጨብረቕ ክብል ደልየ በል። ወይለይ ሓቅኻ። እሞ ንስኻ ክትሕምብስ ዶ ነይርካ? እንታይ ደኣ ገብር ነይረ? ንስኻ ዶ? ንሕና እናሓመስና ከለና በቲ ላዕሊ ቋቕ! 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 እናልካ ደይኮንካን ትሓልፍ ነይሩ? ወላሂ ጽቡቕ ኣለኻ። ጓሓፍ እንድየ ርእየ። ስማዕ እንዶ፣ እቲ ወድኻ ደኣ ኣብ ስራሕ ደይኮነን ዝውዕል? ናይ ምንታይ ጉጅለ እዩ እዚ? መሳርሕቱ ድዮም? ዋይ፣ ኣበይ ኣለኻ? እቲ ቀደም ኣብቲ ጋራጅ የእትየዮ ዝነበርኩ ዲኻ? ንሱ ወ? ከላ። ድሕሪ ሰለስተ ቅነ ዶ ኣብ ጉድለት ዲስፕሊን ኢሎም ኣየባረርዎ? እንታይ ትብል ኣንታ? ዋ። ምዃን ሓቁ ናይ መን ደኣ ክወስድ ደይ ኣነ ኮይነ እየ ጸይረካ ዘለኹ። ኣቤት። ቀጽል ደኣ ቀጽል። ዋ፣ ናይ ኢድካ ዘይረኸብካ ኣንታ ንስኻ ደኣ ኣይቀጻዕን ኢኻ ኔርካ። ተዘሚተይ ንፉዕ ንፉዕ ኣይወልድን እዩ ሓንጣል ዓርከይ። እንሀልካ ምሸት ምሸት ክዕርያ ዘዝመጻ መካይን ሒዝወን ምስዞም ኣዕሩኽቱ ክዓብድ፣ እቶም ዋናታት መካይን ከኣ ሪኦመን ንዋና ጋራጅ ይሕብርዎም። እንታይ ትብል ኣንታ? ምስቲ ዋና ጋራጅ ከኣ እንሀልካ ናይ ነዊሕ ፍልጠት ስለ ዘለና ንዓይ ተሰኪፉ፣ ዋ፣ ገኒሑ ገናኒሑ ስርሑ ኣቐጺልዎ። እንተኾነ ቆልዓ ኣይሰምዐን። ዋ፣ ድሓር ደኣ ምሳይ ተላዚቡ ኣፋንይዎ። እዋ፣ እሞ ካን ኣብ ገዛ ኮፍ ኢልካ ምውዓል ይሕሸኒ ኢሉ? ከላ፣ መውዓሊ ይፍለጥ መምሰዩ። እንሀልካ ከምዛ ስራሕ ዝሓደረ ክሳብ ከባቢ ፋዱስ ይድቅሰልካ። ሽዓ ምሳሕ ድያ ቁርሲ ብላዕ ኣብል ሸተት ኢሉ ምስ ከደ፣ ሽዑ ኸኣ ከምዛ ስራሕ ዝወዓለ ቅድሚ ፍርቂ ለይቲ ኣትዩና ኣይፈልጥን። እዋይ፣ ኣበይ ደኣ ይማሲ? እንታይ ክንብሎ እሞ፣ ስቕ ኢልካ ኣብ ማእከል ከተማ ኮለል ክብል ይኸውን። እሞ ገለ ደስ ዘይበሎ ወይ ከኣ ዘጉደልካሉ ከይህሉ። ከላ፣ ገዛ ሙሉእ እዩ ባዕለይ ዘይነግረካ። ዋ፣ ከም ገለ ኣብ ገዛ እንተውዒለኸ? እወ። ኣብታ ድሽቲ ኽድ ኢሉ፣ እዚ ሓደስቲ ደርፍታት ናይዞም ጸለምቲ ኣሜሪካውያን ዘለኻን ህፕ ሃፕ፣ ህፕ ሃፕ ድዩ ዝበሃል? እወ። ኣታ፣ ከምዚ ብሓባር ዘልቅሱ ዘለዉ ከመስሉሲ፣ ምስኦም ሚኒን ክብል ውዕል ኣንታ። ዋይ፣ ኣታ፣ ዋይ። ስማዕ እስኪ፣ እዞም ብጉጅለ ኮይኖም ተኣኻኺቦም ንኹናት ዝተዳለዉ ዝመስሉ ቱታ ዝብሉ እንዲኻ? ችድ! ቱታ ዳ ናይ ጅግንነት እንድዩ። ኣንታ ናይዚኦም ሲ፣ ናይዚኦም እኮ። I love you፣ ከመይ ኣለኺ? ኣበይ ኣለኺ? ዳእላ ዲኣ ወሲዳትለይ፣ ወሲዱላ። ዋ፣ ኣንታ፣ ኣንታ እቲ ቋንቋ ኮይኑ ዝስማዕ። እንታይ እዮም ዝብሉ ዘለኹ ኢለ ነዛ ጓለይ እንተሓተትኳሲ። እወ። ኣብኡ ዘሎ ኣነዋሪ ቃላትን ጸርፍታትን፣ ዋይ፣ ኣንታ ነዚ ክደግም ዝውዕል። ከምዚኣ ኢለ፣ ከምዚኣ ኢለ። ዋይ፣ ኣንታ ሰነፍ፣ ዘየዳግም ጽፍዒት ዘይተላህሞ ትላሃም ሓፍተቦ። ኣንታ፣ ሓፍተይ ደኣ እንታይ ገይራትካ? ኣንታ ሓቅኻ ንሂረ ዶ? ዋ። ምዃን ንሳ ዘይኮነት ንስኻ ኢኻ ክትልሃም ነይርካ። ኣነ ኸ እንታይ ገይረካ? እንታይ ገይረካ? ውጽኢት ኣተዓባብያኻ እኮ እዩ እዚ። የሽ። ነቲ ኸታሪ ወድኻስ እንታይ ዶ ጌርካዮ ኢኻ? ወይለ፣ ኣንታ ሓቅኻ ረኺብካኒ እባ። ዋ። ኣንታ ናትካ ዘይፍለጠካ። ዋይ! ዋ። ኦ፣ ሰላም ኣዛሚት። ሰላም፣ ከመይ ውዒልኩም? ዋ፣ ኣቲ ከመይ ውዒልካ እባ በሊ። ከመይ ውዒልኩም ትብልስ፣ ምሳይ መን ደሎ ሰብ ኣብዚ? ኖ፣ ኖ፣ ኣነስ ነኽብሮት ኢለ እየ። ይቕሬታ ግን፣ ስራሕ ደንጉየ ስለ ዘለኹስ መልእኽቲ ዶ እቕበለኩም? እንታይ ድዩ መስለኪ ጽብቕተይ? ኣነ ኣሕፈሮም እዩ ዝበሃል፣ ብቐሊሉ ዘይደሃል። ፈሊጠ፣ ብቴሌፎን እኮ ነጊርኩምኒ ኢኹም፣ ረሲዕኩሞ ዲኹም? እወ፣ እንታይ ደኣ ኮለል ኣቢልክኒ? ኣብቲ ዝበልኩኺ ቦታ እንተ ንራኸብ ጽቡቕ ነይሩ፣ ኣብኡ ምሓሸና። ነጊረኩም እኮ እየ፣ ኣነ ባር ኣይኣቱን እየ። ኣብቲ ዝሓበርኩኹም ቦታ ኸኣ ሰዓት ምሉእ እኮ ተጸብየኩም። ዋ፣ ግን ኣይመጻኹምንን። ዋ፣ ጸገም የለን። ደሓን። ስራሕኪ ተዝፈልጥ ጽቡቕ ነይሩ። ሕጂ ግን ብዝኾነ እቲ መልእኽቲ ናይ ካልእ ሰብ ከይመስለኪ ናተይ ናይ ባዕለይ እዩ። ናትኩም ደኣ እንታይ? እወ፣ ንኤልሳ መሓዛኺ እየ ዝፈልጥ። ዝሓለፈ ሰንበት ብሓንሳእ ክዞራ ርእየክን፣ ዋእ፣ ግደፍዮ፣ ውቓሕ ቃሕ ኢልክን። ብጣዕሚ ብሂገኪ፣ ፈትየኪ እብለኪ። ኣቱም፣ ኣነ ጓል ጓልኩም ዝኣክል ስምሳይ ክትዘርቡ ኢኩም? ቁሩብ ከ ዘይትሓፍሩ? ዋ፣ እንታይ ዘሕፍረኒ? ኤልሳ እኮ መሰታኺ እያ። ንሳ ግን ከማኺ ሰብኣይ ኣይተማርጽን እያ። እ? ንስኺ ኸኣ መንእሰይ ኢኺ። ግዜኺ ተጠቐምሉ። ማለተይሲ፣ ግዜኺ፣ ዋ፣ ተሓጎስሉ። ሰሚዕኩም? ህይወተይ ምሉእ ዘይጉዱል ሓጎስ ኣለዋ። እንተኽኢልኩም ግን መዘና ከብዱለይ፣ ሕራይ? ዶ። ንዓኣ እዩ። ንዕኡ እዩ። ኩሉ ንዕኦም እዩ። ንሕና ኣብ ዘየለናሉ መጻኢኦም ብመድሕን ህይወት ነውሕስ። ኣንታ፣ እቲ ካብ ስራሕ ተፈዲሰ ንገዛ ክኸይድ ከለኹሲ፣ ኣብዛ ቦታ እዚኣ እየ ዝብለካ ዘለኹ። እወ። ኣዋልዶም ኣወዳቶም ብጉጅለ ተኣኪቦም፣ ገሊኦም ሞባይል ወሊዖም ሙዚቃ ዓው ኣቢሎም፣ ገሊኦም ከዕገርግሩ፣ ገሊኦም ከ ኣፍ ንኣፍ ተዋሂቦም ጉጁም ክብሉ እኮ እየ ዝርእዮም። እንታይ ድዮም ክገብሩ ዶምሲ? ብዛዕባ እዛ ሓደስቲ ፊልሚታት ናይ ደገ ይሂን ምሂን ክበሃሉ፣ ክቋመሩ፣ እዛ ሉዶ ዝብላ ጸወታ ደላትካ ንዓኣ ክጠዋውቁ። ኣይወ፣ እዛ መልመሲት መንእሰያት፣ እዛ ዕንቅፋት ናይ ስራሕ፣ ኣብታ ትካለይ ሞባይል ክጥውቕ ዝረኣኽዎ፣ ንዓኣ ዝጻወት ዘሎ እንዲ ኮይኑ ዝስምዓኒ፣ ሞባይል መንጢልካ ከስሞ እዩ ዝመጸኒ። ኣብ ከብድኻ ዶ እንተ ኣትያትካ? ሓራም፣ ሓራም እወ። ኣንታ ናይዚ ምሸት ምሸት ካብ ኣምጻኻ እንደ ግዳ። እወ። መዓት ጉድ እንድዩ ዝፍጸም። ነፍሲ ወከፍ በዓል መጸት፣ እዞም መንእሰያት፣ ብፍላይ ቆልዑ፣ ኣብዚ ማእከል ከተማ ተኣኪቦም ሆ ክብሉ፣ ክጓየዩ፣ ከዕገርግሩ፣ ንህዝብን ፖሊስን እኮ እዮም ኣሸጊሮም ዘለዉ። ኣወ፣ ኣታ እቶም ወለዲሲ ደቅና ኣበይ ይሓድሩን ይውዕሉን ኣለዉ ኣይብሉን ድዮም? እተን መደበራት ፖሊስ እውን እኮ ኣብ እዋን በዓላት ብዝፍጸሙ ባእስን ዕግርግርን ዝቕየዱ መንእሰያት ብቁጽሮም ካብቲ ካልእ እዋን ብርክት ይብል እኮ እዩ። ንምሸቱ ደኣ የጸብቆ ኢልና እንደምድም እምበሪ። ኣንታ እዞም ደቀይ፣ እዞም ደቀይሲ ገዛ ኣትዮም ካብ ዘይድረሩ ነዊሕ እዋን ኣቑጺሮም ኣለዉ። ወይለ፣ ክትርሽኖም ጀሚርካ ዲኻ? ከምኡ ዘይኮነ፣ ኣንታ ንዑ ተደረሩ ኢልካ ተጸዋዕካዮምሲ፣ ቶስቲ ተደሪርና ኢና፣ ቶስቲ ይብሉኻ። እንታይ ድዩ? እንታይ እንታ እቲ ቶስቲ? ቶስቲ ደኣ እዚ ሞርተዴላ ፋርማጆ ገይሮም ጨዲዶም ባኒ ዝበልዕዎ ዶ የለካን ከምዚ? ዋይ፣ ዋይ ፍልጠት! ኣታ፣ እንተ ኾንካ ደኣ ቶስት ዘይትብል ደኣ፣ ቶስቲ ኢልካ ጥስቲ ብኣፎም ዝሰኹዑ ጥዒምካዮ። ኣንታ ሓቅኻ እኳ፣ እዛ ጽልልቲ ጓለይሲ ምሸት ምሸት ምስ መሓዙተይ ቶስት ክበልዕ እየ፣ 50 50 ናቕፋ ሃበኒ እናበለት እኮ እያ እናመንጠለት ኣሸጊራትኒ ዘላ። ናይ ምንታይ 50? 25 ክትብል ዲኻ? ዋ፣ ኣንታ ርግኦ ፍሌቨር ከኣ ትውስኸሉ ትኸውን። ንስኻ መስፍን ናይ ስራሕ፣ ንሳ መስፍን ናይ ገዛ። ዋ። እወ፣ ንስኻ ሓሙሽተ ነናይ 1000፣ ንሳ ከኣ ሓሙሽተ ነናይ 10። ካብዛ ርእሰይ እኳ ምውራድ ኣዮ። እንታይ ክወርደልካ? ጽቡቕ ዶ ትገብር ኣለኻ ኢኻ ንስኻ? ኣሱ ደኣ ክንድዚ ምድንጓይ ናይ ደሓን? እዋይ፣ ንሚካል እኮ ደዊለ ኣፍቂደያ እየ። ሎማዓንቲ ዝረኸብክዎ ይገርመኩም እዩ። ሓደ ዓቢ ሰብኣይ መልእኽቲ ዘይብሎም ክንሶም፣ መልእኽቲ ኣለኪ ኢሎም ኣብ ጎደና ቀንፈዘው እዮም ክብሉኒ ውዒሎም ሙሉእ መዓልቲ በቃ። ኢሂ፣ እንታይ ጸገሙ? እዋይ፣ እንታይ ፈሊጠሎም? ምስ መሓዛ ክርእየኪ ዶ፣ ፈትየኪ ዶ፣ ደስ ኢልክን ዶ? ኣቱም፣ ክንዲ ኣባሓጎይ እኮ እዮም ዝኾኑ። ያኢ ምሳይ ፍቕሪ ፍቕሪ ክጻወቱ ተራእይዎም። ክንዲ ኣባሓጎይ? ኣንቲ እስኪ ቀጽሊ በሊ። ብኸመይ ደኣ ክረኽቡኺ ክኢሎም? ምስታ መሓዛይ ስለ ዝፋለጡ ንሳ እያ ተሌፎን ሂባቶም። እውይ፣ ኣቲ ክንደይ ክትስደድ እያ? መሓዛኺ ተባሂላስ ከምኡ ትገብር? እንታይ ፈሊጠላ? ዝለመደቶ ሕማቕ ነገር ኣለዋ ኮይኑ እዩ እምበር፣ ከምኡ ዶ ምገበረት ኢልክያ ኢኺ? እዋይ፣ ሕጂ ተቋጺርኩም ሻሂ እንተትሰትዩስ እንታይ እንታይ እናበለ ምዕለለኪ? ተተ፣ ጠፊእካ ዶ? ኣዛሚት ሽኮር፣ ኣዛሚት መዓር፣ ኣዛሚት ወለላ፣ ኣዛሚት ፉል መሰላሕ፣ ድራር ለይቲ እምበላ ነይሩ። ኦሆ፣ ለይቲ ለይቲ ስለ ዝጠሚ እዩ ከም ፉል ክበልዐኪ ደልዩ ማለት ድዩ? ኣንቲ ገሊኦም እኮ ይሓፍሩኒ እዮም። ኣይፈልጡኻ፣ ኣይጥይቑኻሲ፣ ቁጽሪ ቴሌፎንካ ካብ ሰብ ወሲዶም ሰዓቶም ዘይፍሉጥ ሚኒን ክብሉኻ ውዕሉ። ገሊኦም ከ ከምዛ ንእግረ መንገድኻ ካብ ዕዳጋ ትገዝኣ በጊዕ ምሉእ ሽምካ ከማን ዘይፈልጥዎ ካብ ደገ ደዊሎም ከ እዮም ንመርዓ ዝሓቱኻ። ኣንቲ ወረ ገሊኦምሲ ኣብኡ ሓዳር እናሃለዎም እዮም ከምኡ ዝገብሩ። ንስኻ። እዚኦም እኮ ነቲ ክቡር ባህልናን ልምድናን ረሲዖም ኣካይዳ ናይቲ ዝነብሩሉ ሃገር ዝወርሱ ውልቀ ሰባት እዮም። ስምዑ እንዳ ኣዛሚት፣ ምሽ ዓርኪ የብልክን? እዋ። እሞ ሕራይ ዘይትብልዮ? እ? ሕራይ ዘይትብልዮ? እዋ፣ ተተ፣ ሕጂ ንዓኻስ ሓንቲ ዕብይ ዝበለት ሰበይቲ ኣፍቂረካ ተትብለካስ ምተመርዓኻያ ነይርካ? ገዛ ከለዋ ዶ? እወ ኣለዋ። ገንዘብከ? መሊኡ። ውላድ ዓርኪ ገለ የብላ? ላ፣ ንዓኻ እያ ትጽበ ዘላ። እዋ፣ እዚኣ ደኣ እሞ ኩሉ ማሊኣ እንድያ ትመጽእ ዘላ። ጥራይ ኣብ ጎደና ሸናዕ ኢልና ንዛወር ኣይትበለን እምበር፣ ሕራይ ይብላ። እህ፣ ኮንካ ኣብ ጎደና ዘይተዛውራ። ዋ፣ ኣብ ጎደና እናተዛወርና እናኸድና ከለና፣ ኣሞይ ክትርእየኒ? እውይ! ምስ መሓዘይ ክትብለኒ፣ ኣነ ኸዓ ሽዑ ከምዚ ኢለ ሃድም። በሊ ኺዲ ቀልጥፊ ዲቪዛኺ ግበሪ። ሕራይ፣ ሓቂ ክኸይድ። ኣንታ ናይዞም ገሊኦም መንእሰያት ዘይከምዞም ደቅናሲ፣ እዋይ ክሕጉሰኻ። ኣንታ ባዕላቶም ብዝመሃዝዎ ዝሰርሕዎ ስርሓት ኣብ ነብሲ ወከፍ መጸት ፈስቲቫል ኣብነታውያን መንእሰያት ተባሂሎም ኣብቲ መስኮት ቴሌቪዥን ክትሪኦም ከለኻሲ፣ እዋይ የቕንኡኻ፣ የቕንኡኻ፣ የቕንኡኻ። ሓቅኻ፣ የቕንኡኻ እውን። ስማዕ እስኪ፣ እቶም ሰነፋት ደቅናሲ መዓስ ካብኣቶም ሓሚቖም ኮይኖም፣ ግና እቲ ግዜኦም ኣብ ዘይጠቅም ሓሳብን ምርምርን ጻዕርን ስለ ዝጸምድዎ እዩ። ዓርኪ ሰባር ነቓዕ ደይተባህለን፣ ደቅና መሓዙት ኣይረኸቡን፣ የዕሩኽ ኣይረኸቡን። ንሱ ሓቅኻ እንዲኻ፣ ግና እቲ ሰባር ቀደም እንኮ ጥዑይ እዩ ነይሩ። ሙሉእ ግዜ ሂብና ክንከታተሎምን ክንሕብሕቦምን እዩ ዘለና። ሕጂ ርኢኻ ኣለኻ፣ ካብቲ ካባና ዝመሃርዎ ቁም ነገር ኣብቲ ደገ ዝመሃርዎ ክፋእ በዚሑ። ኣንታ እንታይ ኢኻ እስኻ እናዕለልኩኻ ሞባይል ትጥውቕ ዘለኻ? እዛ ግናይ ጌም ክትጻወታ ጀሚርካ ዲኻ? ግደፍ መንጢለ ኣብ ገጽካ ክድርብያ እየ። ዋ። በል፣ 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 በል። ነቲ በዓል ጉዳይ፣ እቲ ካሕሳ ክህቦ ኣብቲ ገዛኻ ቆጺረ ዘለኹ እሞ ንኺድ፣ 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 መልእኽቲ ንገርለይ። ስማዕ እስኪ፣ እቲ ገዛይስ መቋጸሪ ኮሚሳርያት ሓማሴን ሓሲብካዮ ኣነ ከይፈለጥኩ? ኣውዲኻ ቆጺርካ ኣብዚ ዘይትቆጽሮ። ኣንታ፣ ኣንታ ዓርከይ ብጀካኻ መን ደኣ ዓርኪ ኣለኒ? ዋ፣ ከምኡ ኣይትበል። እቲ ገዛኻ ገዛይ እንድዩ። ዋ፣ ካበይ ዘምጻኻዮ? በል ከምኡ ኢልካ ካብቲ ካሳይ ከይትውስኸሉ ተጠንቀቕ፣ እቲ ናይ መከሓሓሲ። ከዳ፣ ዋ፣ ናቱስ ኣምጽኤ ባዕለይ ኣለኹልካ። ላስቕ በል፣ ደይዝስ እቲ ናተይ ቁሙጥ እዩ ዝኸውን። ዋይ፣ ንዓናይ ጥራይ ንዓናይ። ውይ፣ ኣቶ ሰብኣይ በጃኹም ረእይዎ። ሕጅስ ከዓ ሓፍር እንረእዮ ናብ ስራሕ ይመጽእ። እዚኦም ድዮም? ወይ ኣቱም በጃኹም ረእይዎ። ውይ ኣዙ፣ እዚኦም ድዮም እቶም ሰብኣይ? እውይ ኣዙ፣ እዚኦም እዮም እቶም ዝሕብዩኺ ሰብኣይ? እውይ ተዓዊትልኪ፣ ብዘይ ዝኾነ ገልጠምጠም ነዛ ሃብቲ ተደቕዲቕክያ። ኣይትጋገይ ማክዳ። ኣምላኽ ይመስገን ሰሪሐ ዝኣቱ ደኣ ስለምንታይ ተጸባይት ትካቦ ናይ ሰብ ዝኾንኩ? ውይ፣ ኣንቲ እዚኦም ተጸንሑ ብህይወት ካብ 5 ክሳብ 7 ዓመት እዮም። ልዕሊኡ ተኸዱኸ? ልዕሊኡ ተኸይዶም ደኣ እሞ ኢድኪ ሕውስ ኣቢልኪ ድፍዕ ተብልዮም። ሽዑ ምሉእ ሃብቱ ባዕላ ትጋልበሉ። ውይ፣ ማኩ፣ እንታይ ዓይነት ዘረባ ትዛረቢ ዘለኺ? ኣብ ስራሕ ኣምላኽ ኣይትእተዊ። እምበር ዶ ምስ ጥዕና ኣላ እያ? ሓቂ ኣላ ኣዛሚት። ንገንዘብ ክብላ ክብረን ዘሕስራ ደቂ ኣንስትዮ ከለዋ እየን። ንሳተን ድማ ልክዕ ካብ ከምዚ ናትኪ ድሑር ኣተሓሳስባ ተበጊሰን ዝፍጽምኦ እዩ። እዚኦምሲ ሓሙሽተ ውሉዳቶም ኣመርዕዮም ኣባሓጎ ምኾኑ እምበር፣ ኣብዚ ዕድመ እዚስ ደቂ ደቆም ክጥምቱ? መን ይፈልጥ፣ በዓል ሓዳርን ኣቦ ውሉዳትን ይኸውን። ከምዚኦም ዓይነት ሰባት ብፍጹም እዮም ዘይእመኑ። ናብርኦም ኣብ ገዛ ገዲፎም፣ ኣምሳይኡ ድማ ፈቐዶ ባራትን እንዳ ሻህን ኣዋልድ ከኳሽሙ እዮም ዘምስዩ። እቲ ዘሕዝን ድማ ንኸምዚኦም ዓይነት ዝቕበላ ጽዩቓት ምህላወን እዩ። እወ፣ እቲ ብአን ዝለመዶ ድማ ኣብተን ሰሪሐን ንገዝአን ዝኣትዋ እሩማት ዘንጸባርቖ ምዃኖም እዩ። ወላሂ ያ ጀማዓት ኣልኬር፣ እዚ ሓራም እዩ፣ ነውሪ። ንኸምዚኦም ዓይነት ሰባት እንታይ ምግባሮም ይሓይሽ ያ ጀማዓት ኣልኬር? እውይ፣ እሞ ሕጅስ ናብ ስርሐይ እናመጹ ጠቕ ከብሉኒ እዮም ማለት ድዩ? ግደፍዮ እንዶ። ቶንክ ንዓይ ዘይትነግርኒ? ኣነ ኸኣ እኮ ኣቦ ናይዚ ገዛ ምዃነይ ኣይፈለጠን ዘሎ። እሂ፣ እንታይ ክትገብሮ? ነዚ ዶ ሓፍ ኣቢለ ኣብቲ ባጎኒ እንዳ ጓሓፍ ኣብዮቶ። ድሕሪኡ ኸ? ንጽባሒቱ ንግሆ እታ መኪና ናይ ጓሓፍ ምስ መጸት ብኡ ገይራ ተብጽሖ ናብቲ እንዳ ጓሓፍ። ኣንቲ ሳቤላ ጓለይ፣ እንታይ ደኣ ደሓን ዲኺ? ኡፍ፣ ባቢ፣ መጺኻ? ክጽበየካ እንድየ ጸኒሐ። ሚካል ከኣስ ሓንሳእ ተጸበዮ ክመጸኪ ኢላትኒ። እሞ ንኹልኪ መጽየ። እንታይ ድየ ክብለካ ደልየ ባቢየ ሽኮር? መሓዙተይ ኣብቲ ልየን ዘለዋ ጽብያኒ፣ ሕጂ ከይድንጉየን መታ፣ ቀልጢፍካ፣ ብቕልጡፍ፣ እተን ናይ ቶስተይ ሃበኒ እሞ፣ ኣነ ክኸይድ። ቅልጥፍ ኢልካ? እወ። ቅልጥፍ ኢልካ ዝኽፈል ግብሪ ናይ ኣታዊ ውሽጢ ሃገር እናማላእኹስ፣ ምሸት ምሸት ንዓኺ ዝኸፍለኪ ናይ ምንታይ ግብሪ ይበሃል? ኣታ ባቢ፣ ናይ ብልብኻ ዲኻ ትዛረብ ዘለኻ? ዶ ዋላስ ከይተደረርኩ ብጥሙይ ከብዲ ኢኻ ክሓድር ደሊኻኒ? ትስቕ በሊ፣ በሊዕክዮስ እንታይ ለውጢ ኣምጺእልኪ እዩ ነብስኺ? ኣርማ ናይ ጥሜት መሲልኪ ዘለኺ። ሃየ፣ ደንጒናኩም ዶ? ደንጒና ዶ? ደሓን፣ ደሓን። ደንጒና። እዋ፣ ስምዒ፣ ስምዒ። ኣነ ሎሚ ስራሕ ምስ ዓጸኹ ምሸት ቶስት ክጋብዘኪ እየ። ሽዑ ጽቡቕ ጌርኪ ሸትትያ፣ ብልዕያ፣ ሕየኽያ፣ ኣስተማቕርያ፣ ምኽንያቱ ናይ መወዳእታኺ እያ። እንታይ? ናይ መወዳእታኺ እያ? ናይ መወዳእታኺ ወይ። ስምዒ፣ ሓደ እዩ ምረጺ። ወይ ቶስት ምረጺ፣ ወይ ድማ ናይቲ ኩሉ ግዜ ናይ ገጽ ክትለሓሓጥሉ ትኳሓሓሉ ወርሓዊ ዝስለዓልኪ ባጀት ሓደ እዩ ምረጺ። ዋ፣ ዘይከውን። ባባኻ፣ ተሓሰብካዮኸ? ሜክኣፕ ደኣ ከመይ ገይረ ክገድፎ? ዶስ ቅንፍዝ ኢኻ ከተምስለኒ ደሊኻ? እንታይ ቅንፍዝ ደኣ ደይ ሕጂ ሳሬት መሲልኪ ዘለኺ? እታ ቶስት ትረፍ፣ እታ ቶስት ትረፍ በቃ። ተሪፋ ኣላ እታ ቶስት። ኣባሓጎይ፣ ንኹሉ ነገር ኣቐዲምካ ኢኻ እትዳሎ። እወ፣ ኣቐዲምካ ምጥንቃቕ ጥበብ እዩ። ጥበብ እንታይ ማለት እዩ? ዝወደይ፣ ትማሊ ታሪኽ እያ፣ ሎሚ ድማ ዕድል እያ፣ ጽባሕ ግን ምስጢር እያ። ስለዚ ብትማሊ ተማሂርካ፣ በቲ ሎሚ ተዋሂቡካ ዘሎ ዕድል ተጠቒምካ ንጽባሕ ድሉው ምዃን ጥበብ እዩ ዝወደይ፣ ጥበብ እዩ። ጽባሕ እንታይ ከም ትወልድ ኣይንፈልጥን ኢና እሞ፣ ንኹሉ ድልዋት ንኹን። ሰላም፣ ሰላም። ኦ፣ ሰላም። ሓንጣል እበሃል። ጽቡቕ። እሞ ግዜ ከይከደና ዶ ናብ ጉዳይና ክንኣቱ? ሕራይ። ሕራይ እስከ በሉ። እንታይ መስለኩም? ወደይ እርኑብ ቆልዓ እዩ። ባእሲ ይፈልጥ፣ ዕግርግር ኣይፈልጥ። ኣነ ኸኣ ብስነ ስርዓት የዕብየዮ። በቃ ቅምጥ ኢሉ ናተይ ይወስድ። እወ ሓቅኹም፣ እንታይ እሞ ክንገብር ኢልኩም ለኣኹም ሓደ ብላሽ መትከኽ ቆልዓ ወሊድና። ኣነ ኸኣ ንህልኩም ርኢኹም ብውላድካ ተሓጎስ ትብል ምርቓ ንዓይ ኣይተዓደለትንን። መዋረድየይ ቆልዓ ወሊደ። ኣይተጋገኻን። ወደይ እውን ምስዚ ግዜ ዘምጽኦ ሓደ ሓደ ግዜ መስመሩ ይስሕት እዩ። ኣነ ግን ሓያል ንፉዕ ስለ ዝኾንኩ ብትሪ ኣብ መስመሩ መሊሰዮ። ወድኻ ግን ሓደ ስዲ እዩ፣ ቀይዲ በተኽ ቆልዓ እዩ። ወይ ወላዲ ጸገም ረኺቡ እንድዩ፣ ተጽዕኖ ኣበር ውላዱ በዚሑ። ግን ከምዚ ከማኹም ውላዱ ቀጺዑ ዘዕበየ ለባም ኣቦ ኣበይ ይርከብ? ኣነስ ሕስብ ከብሎ ከለኹሲ፣ ከምዚ ገዛ ገዛ ከይድኩምሲ ንኹላቶም ደቅና ሰጥ ለበጥ ከተብሉልና እኮ ምደለኹ። ሓቀይ እንድየ መስፍን፣ ጽቡቕ ዶ እዛረብ ኣለኹ? ልክዕ፣ ጽቡቕ ኣለኻ ሓንጣል ሓወይ። እንታይ መሲሉኩም? ወላ ብእውነት ሓቂ እዩ። ኣብ ገዛ ቆልዑ እክብ ኣቢልኩምሲ እንተትምህሩልናሲ ከመይ እቶም ወለዲ ኸ ዕድለኛታት ምኾንና። እንታይ መሲሉኩም? ኣዲኡ ናይ ጥዕና ጸገም ኣለዋ። ኣብ ዓራት ተደኒሳ እያ ትነብር። ኣነ ኸኣ ክንዲ ኣቦን ኣደን ኮይነ፣ ባእ፣ ብትምህርቱ፣ ብስነ ስርዓቱ፣ ብኹሉ ኣዕብየዮ። ሕጂ ኸኣ ግዜ እንዲ ከፊኡ ኮይኑ እምበር፣ ካሕሳ ዶ ብላዕ ኮይኑ? ወይ፣ ንኸምዚ ከማኹም ኣብነታዊ ኣቦሲ እዚ እኳ ክውሕዶ። ጥራይ መስራቲ ሕውነትና ይግበሮ። ኣሜን፣ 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 ኣሜን። እወ፣ ኣሜን። እወ፣ ሓቁ፣ ሽወዳ፣ ሓቁ። ሽወዳ። በሉ፣ እዚኤን ኣቐድም ኣቢልና ዕርቡን ክንሕልፈሉ እቲ ቆልዓ እሞ፣ ደሓር ትተርፈ። መስፍን፣ መስፍን፣ ሓንሳብ፣ ሓንሳብ ክመጽእ እየ እሞ። ኣሕፈሮም፣ ሓንሳብ ዶ ክረኽበካ? ንስኺ እንታይ ክትብሊ ደሊኺ ኣብ መንጎ ዓበይቲ ጣልቃ ትኣትዊ ዘለኺ? ደሓን ሓንሳብ ዓምና፣ ሓንሳብ ክረኽበካ። ደሓን ሓንሳብ። ፍቓድ፣ ፍቓድ ድዩ? ይቕሬታ። ኣሕፈሮመይ፣ ምሽ ሃፍታም እየ፣ ዲታ እየ፣ እንተ ተመርዒኽኒ ኸኣ ኣብ ገነት ከስፍረኪ እየ ምሽ ኢልካኒ? እወ፣ እንታይ መስለኪ? ጥራይ ሕራይ በልኒ እምበር፣ ካብ ዝበልክዮ ንላዕሊ፣ ካብ ዝበልክዎ ንላዕሊ ክገብረልኪ ክእል እየ። ኣሕፈሮመይ ሽኮር፣ እሞ እንታይ ደኣ እሞ፣ ካሕሳ ምቕባል ደኣ እሞ ብባህልና ነውሪ እንድዩ። ኣነ ኸ ጽባሕ ንግሆ ሴት በላዕ ካሕሳ ተባሂለ ድየ ክጽዋዕ? ጽቡቕ ዘይኮነ? ኖ፣ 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 ኖ። ከምኡ ድዩ መሲሉኪ? ኣነ ካብ ጌጋኦም ክመሃሩን ክቕጽዑን ኢለ እምበር፣ ኣነ ሃብታም በዓል ጸጋ ደኣ ካብዚኦም ጨርቃማት ክወስድ? ዋእ! ደሓር ከኣ እንተ ዝወስዶ ንድኻታት ምዓደልክዎ። ኣሕፈሮመይ ሽኮር፣ እወ። ሕጂ ብቅድመይ ካሕሳ ምቕባል ገዲፈዮ ኣለኹ ክትብሎም ኢኻ ምሽ? ኣጆኺ፣ ምእንታኺ ክብል ምእንቲ ፍቕሪ ኩሉ ክገድፎ እየ። በቃ ኣሕፈሮመይ ንዓና ይብል። እወ፣ ሰሚዕኩም ኣለኹም። ኣነ ሃብታም በዓል ጸጋ እየ። እቲ ዓንተወይ ዝበልኩኹም ካሕሳ፣ ወዲ ካሕሳ፣ ንስለ ፍቕርን ሕውነትን ክብል ገዲፈዮ ኣለኹ። እዚ ክዛረበኩም እምበርከ ካሕሳ ምብላዕ ዶ ጥዑም እዩ? ኣብ ባህልናን ወለድናን እኮ ካሕሳ ምብላዕ ነውሪ እኮ እዩ። የቐንየልና ጥራይ፣ ክብረት ይሃበልና፣ ክብረት ይሃበልና። የቐንየልና፣ የቐንየልና፣ የቐንየልና። ናይ ብሓቂ ልባም ኣቦ፣ ልባም ኣቦ። ብውላድኩም ተኻሓስዎ። ኣሜን፣ ብውላድኩም ተኻሓስዎ። ኣቶ ኣሕፈሮም፣ ጽቡቕ ተዓዚበኩም። ዓምና፣ ንሓደ ሕሱር ሰብ ዘይናቱ ክብሪ ክትህብዎ ክሰምዕ እንድየ ጸኒሐ፣ ኣእዛነይ ግን ክጻወሮ ኣይከኣላን። ኣቲ ቆልዓ እንታይ ደኣ ኮንኪ? ዋ፣ ነቦኺ ዝኣክል ከምዚ ኢልኪ ክትዛረቢ ክትደፍሪ? ካብዚ ዝጥዕም ዘረባ ኣሎ? ነዛ ዝጸንሐት ፍቕርና ፋሕ ክተብልና? እንታይ ኢኺ ክትብሊ ደሊኺ? ትፈልጥዮም ዲኺ? ኣባሓጎኣ ዲኹም? ሓቅኻ፣ ኣባሓጎ እዮም ዝኣኽሉ። ሕማቕ ኣጋጣሚ ኮይኑ ግን ፈሊጠዮ ዓምና። ንስኹምሲ ኣብ ዓራት ድንስቲ ሰበይቲ ገዲፍኩም ኢኹም ምሳይ ክትዘሩ ብሂግኩም? ወድኹም ደኣ እንታይ በዲሉ? ዓቢ ክፍኣት ዝምህር ቀይዲ ኣልቦ ኣቦ ባዕልኹም ከለኹሞ? እንታይ ኢኺ ክትብሊ ደሊኺ? ኣዛሚት ሰብ ተጋጊኺ ከይትኾኒ ዘረባኺ ልጓም ግበርሉ። እዚኦም ደኣ ዋላ ሕራይ ተበልክዮምሲ ንፍረ ዝኸውን ዘርእስ ካበይ ክረኽቡልኪ ንባዕሎም ቆንቂኖም ዘለዉ ሓሙስ ሓሙስ ዝብሉ ዘለዉ። ሓቂ እዩ ዓምና። መልሱ እባ፣ እቲ ብካልኦት ዓያሹ ዝለመድኩሞ ኣባይ ክድገም ፈቲንኩም። እሱ እንድዩ። ኣታ ኣምሰሉ፣ ንባዕልኻ ሓደ ስዲ በዓለገ ከለኻ ኢኻ ብደቅና ክትዋራዘ ዝጸናሕካ። እስኻስ ብሓቂ ዲኻ ክትውዕሎ ሓሲብካ ሕልናኻ ክገብረልካ? እታ ጽዒራ ዘዕበየት በዓልቲ ቤትካኸ ኣይትሓልየላን ዲኻ? ህይወት ደቅኻ ከተባላሹ? ንሳ ምስ ሙሉእ ጥዕናኣ ተትነብር ርግጸኛ እየ ውላድኩም ከኣ ጥዑይ መንእሰይ ኮይኑ ምዓበየ ነይሩ። ኣንቲ እሞ ገዛ ሕሙማት እንዶ መሊኦማ። ዋይ፣ ንዓኣ ፈጣሪ ይፈውሳ። ንዓኻ ግን እዚ ነውራም ሕማምካሲ መን ይፈውሶ? ውጻእ እብለካ ኣለኹ፣ ኪድ፣ ኪድ ውጻእ! ውጻእ! ካብ ምሳኻ ምስ ደቁ ደቁ ዘባዕልግን ኮፍ ኢለ ዝሽምገል ወደይ ሕጊ ይፍረዶ። ተማሂሩን ተቐጺዑን ከማን ይወጽእ። ኪድ ውጻእ እብለካ ኣለኹ፣ ውጻእ! ንስኻ ደኣ እንታይ ገዛ ገዛ ኬድካ ቆልዑ ክትምህር፣ ገዛ ገዛ ኬድካ ቆልዑ እናማትካ ተባላሹ እምበር። ሰሚዕኩም? እቲ ንዓይ ንጓል ጓልኩም ዝበልኩሞ ኣብ ካልኦት ካይትደግምዎ እሞ ካይትዋረዱ። ሕጂ ግን ተቐላጢፍኩም ምስታ ኣብ ዓራት ተደኒሳ ዘላ በዓልቲ ቤትኩም ኣብ ኣምላኽኩም ተጸጊዕኩም ቅረቡ እሞ ንዓኣ ንጥዕና ንዓኹም ከኣ ንጽድቂ ኮነኩም። ኪድ ውጻእ፣ እታ ጎሰስ እንደይ ትበል። ተተ! ተተ! ና! ኪድ፣ እዚ ጎሰስ እናረኸትክኸና ኣይኮነን ተሰኪምካ ኣብቲ ባጎ ንደርብዮ። ኣዙ፣ ኣብቲ ናይ ጓሓፍና ድየ ከእትዎ? ኖ፣ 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 ኣብኡ ከይትእትዎ። ኣበይ ደኣ? ጓሓፍና ከበላሽውልና። ኣውርዶ እስከ፣ ኣውርዶ እስከ። ኣውርዶ። ኣብ ዘይጸገምና ከይተእትወና፣ ኪድ ቀስ ጌርካ ውሰዶ። ኪድ፣ ኪድ ኣባርሮ። ኪድ ውጻእ። ዋይ፣ ኣታ ኣነሲ ዕድለኛ እኮ፣ ዕድለኛ እብለኩም ኣለኹ። ደቀይ ኣብዚ ዘለዉ ኮኑ ኣብ ወጻኢ ኩላቶም ለባማት እየ ወሊደ ዘለኹ። ዋ፣ ኣታ ባቢ፣ እየ ዘለኹ። ደንጒኻኒ። ናይ ሓቂ እዩ። ኣንቲ ንዓኺ እባ ረሲዐኪ እየ። ዋይ። እንኪ በሊ። መሳፍንቲ ናይ ገዛ። ታንካ፣ እስኪ ድገማ። ንስኻ ኸ ናብታ ባጎን ደሊኻ ዲኻ? ታተ! እውይ፣ እውይ፣ ዋ። ኣታ ንዓ ቅረብ። ሕጂ እንዶ ዑስማን፣ እንታይ ድዩ እዚ? ሓንቲ ስኒ እናበለ ከተፍትፈካ ዝወዓለ፣ እዚ ደኣ ግርጻን ጥራይ እኳ የትርፍ። እዋ፣ ኣነ ካልእ መሲልኒ እምበር፣ ስማዕ እስኪ። ኣታ ስበይ፣ በዚ ገጹ እናበለኒ። ስቕ እስከ በለላ። ሓንቲ ዘመድና ኣላ እንድያ ኣብታ ኣታ ውሽጢ ሃገር ትሓትት ወላ ንዓ ከይደ ማኸርኒ ክብላ እምበር። ትሰርሕ። ትሰርሕ ደሓን፣ ታሕቲ ክጽሕፉ ደኣ እዮም። ስቕ እስከ በለላ። ሓንቲ ዘመድና ኣላ እንድያ ኣብታ ንስኻትኩም ሓቅኹም ሰሓቕ ተራእይኩም ምሽ? ንዕ ወዲ ኣዙ ካሳ ሕዚ፣ ኣነ ድማ ወዲ ኣይኮንኩን ሰማዕ። ጓለይ፣ ሶሪ። ንስኻትኩም ሓቅኹም ሰሓቕ ተራእይኩም ምሽ? ንዕ ወደይ ኣዙ። ንዒ ጓለይ። ፎእ። ንስኻትኩም ሓቅኹም ሰሓቕ ተራእይኩም ምሽ? ንዕ ወደይ። ዋ፣ እንታይ ኮይነ? ንፍዕቲ ወደይ ሜኩ። እንታይ ዋዳ?